إن الحمد لله نحمده ونستعينه ونستغفره ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، صلى الله عليه وعلى آله وأصحابه ومن تبعهم بإحسان إلى يوم الدين وسلم تسليما كثيرا. أما بعد، سورة الكهف መበል 12 ክፋል ክንቅጽል ኢና። መጨረሻ ግዜ ጠጠው ኣቢልናዮ ዝነበርና ብዛዕባ እቲኦም ፊትያ ኣብቲ በዓቲ ደቂሶም ወይ ድማ ኣላህ ስብሓን ወተዓላ ሰብ ክሪኦም ከሎ ዝደቀሱ ዘይመስሉ ሰባት ነይሮም። እሞ ናብቲ በዓቲ ከዓ ሰብ መፂኡ ክሪኦም ከሎ ብጣዕሚ ብፍርሒ ሰንቢዱ ደንጊፁ ካብቲ ቦታ ሃዲሙ ይኸይድ ማለት እዩ። ከምቲ ኣያ ዝገለፀትልና፣ لو اطلعت عليهم لوليت منهم فرارا ولملئت منهم رعبا ኢልና ኣብኡ ኢና ጠጠው ኣቢልና ነርና። እቲ ولملئت منهم رعبا ከዓ እንታይ ማለት እዩ ነይሩ? ملئت ያዕኒ ቀልብኻ ጥራይ ዘይኮነስ ኩሉ ነብስኻ ንዖም ክትርኢ ከለኻ ብጣዕሚ ብድንጋፀ ዝኣክል ካብቲ ቦታ ሃዲሙ ሰብ ይኸይድ ነይሩ ማለት እዩ። ንምንታይ? ኣላህ ስብሓን ወተዓላ ክሓፍዞም ስለ ዝደለየ፣ ኣያ ስለ ዝኾኑ፣ ሙዕጅዛ ስለ ዝኾኑ፣ እዞም ሰባት እዚኦም ማንም ሰብ መፂኡ ንዓኣቶም ካብቲ ቦታ ምንም ክገብሮም ኣይከኣለን ማለት እዩ። ቀፂላ እንታይ ትብል ማለት እዩ? ኣብ ኣያ 19፣ ሱረት ልካፍ ማለት እዩ። ኣላህ ስብሓን ወተዓላ እንታይ ኢሉ? وكذلك بعثناهم ليتساءلوا بينهم قال قائل منهم كم لبثتم قالوا لبثنا يوما أو بعض يوم قالوا ربكم أعلم بما لبثتم فابعثوا أحدكم بورقكم هذه إلى المدينة فلينظر أيها أزكى طعاما فليأتكم برزق منه وليتلطف ولا يشعرن بكم أحدا ኢሉ። እዚ ኣያ እዚ ቁፅሪ 19 ማለት እዩ። قوله تعالى وكذلك بعثناهم ليتساءلوا بينهم ኢሉ ማለት እዩ። أي كما فعلنا بهم من هذه العناية من تيسير الكهف لهم وإنامتهم هذه المدة الطويلة ማለት እዩ። بعثهم الله፣ ያዕኒ ኣላህ ስብሓን ወተዓላ وكذلك بعثناهم ليتساءلوا بينهم ክብል ከሎ፣ ኣይ ልክዕ ከምቲ እዚ ኩሉ ዓመታት ኣብቲ በዓቲ ኣላህ ስብሓን ወተዓላ بقدرته وعظمته وجلاله ሰሂሉሎም ኣብቲ በዓቲ ንክነብሩ ማለት እዮም፣ ወኣደቂስዎም እዚ ኩሉ ዓመታት፣ እዚ ኩሉ እዋን ማለት እዩ። ድሕሪኡ እንደገና ኣላህ ስብሓን ወተዓላ ኣተሲእዎም እንደገና ማለት እዩ። بعثهم الله ማለት بعث يوم القيامة يوم البعث ይበሃል። እንታይ ማለት እዩ? يوم البعث ክበሃል ከሎ ካብ ሞት ክንትስእ ኢና እንደገና ማለት እዩ። ኣላህ ስብሓን ወተዓላ ልክዕ ከምቲ ዝኸለቐና የሙተና፣ እንደገና የተስአና ማለት እዩ። ንምንታይ እዩ ከዓ እሱ? ንሒሳብ ክንቀርብ። እዞም ሰባት እዚኦም ከዓ ኣብ ኣዱንያ ከለዉ ኣላህ ስብሓን ወተዓላ ብዙሕ ዓመታት ኣደቂስዎም፣ እንደገና ባዕሉ ኣተሲእዎም። أي مثل هذا الفعل بعثناهم፣ ልክዕ ከምቲ በዓቲ ዘሰሀለሎም፣ ከምቲ በዓቲ ብዙሕ ዓመታት ዘጽንሖም፣ እንደገና ከዓ ኣላህ ስብሓን ወተዓላ ሰሂሉሎም ንኽትስኡ ማለት እዩ። وكذلك بعثناهم ليتساءلوا بينهم، فعلنا بهم فعلا آخر ማለት እዩ። እዚ ካልእ ዓይነት ኣላህ ስብሓን ወተዓላ ከዓ ገይሩ እንታይ ማለት እዩ እሱ? ليتساءلوا بينهم، كما جرت به العادة أن الناس إذا ناموا يتساءلون إذا قاموا، من الناس من يقول ماذا رأيت في منامك، ومن الناس من يقول لعل نومك لذيذ أو ما شابه ذلك. بعثناهم ليتساءلوا، ليس المعنى أنهم بعثوا للتساؤل، ولكن بعثوا فتساءلوا، فاللام جاءت للعاقبة لا للتعليل، كما في قوله تعالى فالتقطه آل فرعون ليكون لهم عدوا وحزنا، سورة القصص. اللام ليست للتعليل أبدا، ولا يمكن أن تكون للتعليل، لأن آل فرعون لم يلتقطوه ليكون لهم عدوا وحزنا، ولكنهم التقطوه فكان لهم عدوا وحزنا. እዚ ጠብዓን እቲ ናይ ሉጋ ልዓረብያ እቲ ላም ትርጉሙ ማዕንኡ እዩ ዝገልጾ ዘሎ፣ ላል ተዕሊል ዝበሃል ትርጉም ማለት እዩ። ስለዚ ካብ መጀመርያ እንታይ ማለት እዩ? ኣላህ ስብሓን ወተዓላ እቲ ከምቲ ተለመደ ማለት እዩ። ሓደ ሰብ ደቂሱ ነይሩ ክትስእ እንከሎሲ ሰብ ይሓትት፣ "ከመይ ደቂስካ? እንታይ ርኢኻ ኣብ ሕልምኻ? ጽቡቕ ዶ ደቂስካ?" ኢልካ ዝበሃል ሕቶታት ይተሓታተት እዩ ማለት እዩ። ወሊዛሊክ በዓትናሁም ሊየተሳአሉ ማለት ሲ ለይሰ ልማዕና ኣነሁም ቡዒሱ ሊተሳኡል፣ ያዕኒ ንኽጥይቑ ኢሎም ዘይኮኑ ኣላህ ስብሓን ወተዓላ ኣተሲእዎም ሲ እንታይ ደኣ እቲ ሚሳል ዘምጽኦ ማለት እዩ። ልክዕ ከምቲ ንሰይድና ሙሳ ኣልዒሎም ዝወሰድዎ ኣሊ ፍርዓውን ንዕኦም ንጸላኢኦም ንኸውን ብኸምኡ እቲ ላመ ተዕሊል ዝበሃል ገሊጽዎ ማለት እዩ። ወሊዛሊክ ቃለ ቃኢሉ ሚንሁም ከም ለቢስቱም። ሕጂ እንታይ ኢሎም ማለት እዮም? ከማ ጀረት ልዓዳ ኣይ ከም ሙዳ ለቢስቱም፣ ክንደይ ጸኒሖም? ቃሉ ለቢስና የውመን ኣው ባዕደ የውም። ለቢስና የውም ኣይ ካሚለን፣ ያዕኒ እንታይ ማለት እዮም? ኣብ ሓንቲ መዓልቲ ጸኒሕና ማለት እዮም ንሳቶም። ኣው ባዕደ የውም፣ ወይ ድማ ቁሩብ መዓልትታት ማለት እዩ። ኣይ ባዕድ ልዮም፣ ካብቲ መዓልቲ ሲ፣ ያዕኒ ካብኡስ፣ ያዕኒ ባዕድ ልዮም፣ ወይ ሙሉእ መዓልቲ፣ ወይ ድማ ካብቲ መዓልትስ ቁሩብ ማለት እዩ። ذلك لأنهم دخلوا في أول النهار وبعثوا من النوم في آخر النهار። ንምንታይ? ንግሆ ኣትዮም ምስ ኣተው እዮም ደቂሶም፣ ኣላህ ስብሓን ወተዓላ ደቂስዎም፣ ደሓር ምሸት ከኣ ኣላህ ስብሓን ወተዓላ ኣተሲእዎም ማለት እዩ፣ في آخر النهار። فقالوا لبثنا يوم፣ ያዕኒ ሓደ መዓልቲ ጸኒሕና፣ إن كان هذا هو اليوم الثاني أو بعد يوم፣ እቲ ካልኣይ መዓልቲ እንድሕር ኮይኑ፣ ወይ ከኣ إن كان هذا هو اليوم الأول፣ ወይ ድማ እዚ መጀመርያ መዓልቲ እንተኾይኑ ማለት እዩ። وهذا مما يدل على عمق نومهم። እንታይ ማለት እዩ ሕጂ እዚ ኣይፈለጡን። ሓደ መዓልቲ ድዮም ገይሮም፣ ካብቲ መዓልቲ ድዩ ቁሩብ ትለይ ድዩ? ሕጂ እንታይ እዩ ዘርእየና ዘሎ ኢሉ፣ ክንደየናይ ዲፕሊ ደቂሶም ነይሮም ማለት እዮም። ያዕኒ ህልም ዝበለ ድቃስ ደቂሶም ነይሮም ማለት እዮም። ያዕኒ ዓሚቕ ማለት እዩ። ያዕኒ ኣብ ድቃሶም ሲ ዕሙቕ ዝበለ ድቃስ እዮም ደቂሶም ነይሮም ማለት እዮም። ቃሉ ረብኩም ኣዕለሙ ቢማ ለቢስቱም፣ ኣይ ቃለ ባዕዱሁም ሊባዕድ። እንታይ ተባሂሎም ነንሕድሕዶም ማለት እዮም? وكأن هؤلاء القائلين قد شعروا بأن النوم طويلة ولكن لا يستطيعون أن يحددوا። ሕጂ እንታይ ኢሎም ማለት እዮም ነንሕድሕዶም? ያዕኒ ቃሉ ረብኩም ኣዕለሙ ቢማ ለቢስቱም፣ ያዕኒ ረቢ ይፈልጥ እንድዒ ክንደይ ከም ዝጸናሕና ኢሎም። ምኽንያቱ ይመስለኒ ኢሉ፣ እቲ ምድቃሶም ሲ ንውሕ ዝበለ ኮይኑ ተሰሚዕዎም። ስለዚ ክፈልጥዎ ኣይከኣሉን፣ ኤግዛክት ክፈልጥዎ ኣይከኣሉን። أما الأولون فحددوا بناء على الظاهر፣ እቶም መጀመርያ በቲ ዝረኣይዎ ላዕሊ ገሚቶም ማለት እዮም። وأما الآخرون فلم يحددوا بناء على الواقع፣ እቶም ካልኦት ግን በቲ ኩነታት ከኣ ክፈርድዎ ኣይከኣሉን ማለት እዮም። لأن الإنسان يفرق بين النوم اليسير والنوم الكثير، ثم قال بعضهم لبعض። ማለት ሓደ ሰብሲ ቁሩብ ድቃስ ደቂስካ፣ ውሕድ ዝበለ ድቃስ ክትድቅስን ነዊሕ ድቃስ፣ ሕጽር ዝበለ ድቃስን ነዊሕ ድቃስን ክትድቅስ ከለኻስ ትፈልጦ ኢኻ። ግን ንዓኣቶም ያዕኒ ኣይተረድኦምን ከመይ ዓይነት ድቃስ ከም ዝደቀሱ። እንታይ ኢሎም ማለት፣ ثم قال بعضهم لبعض፣ ሽዑ እንታይ ተባሂሎም ነንሕድሕዶም ማለት እዩ። ሕጂ እዚ ካብቲ ኣላህ ስብሓን ወተዓላ ካብቲ ድቃሶም ምስ ተሰአ እዩ እዚ ኩሉ ዝርርብ ዝገብሩ ዘለዉ ማለት እዮም። ነንሕድሕዶም ኣይተረድኦምን። ክንደይ መዓልቲ እዮም ደቂሶም? ሓደ መዓልቲ ድዮም? ፍርቂ መዓልቲ ድዮም? ቁሩብ ካብኡ ድዮም? ወላ ነዊሕ መዓልቲ ድዮም? ምንም ክርድኦም ኣይከኣለን ማለት እዩ። ስለዚ እንታይ ኢሎም ማለት እዩ ነንሕድሕዶም? فابعثوا أحدكم بورقكم هذه إلى المدينة። الورق እንታይ ማለት እዩ? هو الفضة كما جاء في الحديث، وفي الرقة ربع العشر። ያዕኒ እዚ ወሪቅ ዝበሃል ሲ ብሩር እዩ ነይሩ ማለት እዩ። الورق ብሩር እዩ፣ ከምቲ ሓዲስ ዝገለጾ ማለት እዩ። وفي الرقة ربع العشر ዝብል ማለት እዩ። ኣብ ቡኻሪ ብዛዕባ ዘካት ዝገልጽ ማለት እዩ። باب زكاة الغنم። كان معهم دراهم من الفضة፣ ያዕኒ ብሩር ገንዘብ ኮይኑ ሲ፣ እዚ ሓጺን ገንዘብ ኮይኑ ሲ ብሩር ነይርዎም ማለት እዮም። እንታይ ኢሎም ማለት እዮም? فابعثوا أحدكم بورقكم هذه إلى المدينة فلينظر أيها أزكى طعاما فليأتكم برزق منه። تتضمن هذا ኢሉ፣ እዚ أولا ኢሉ፣ እዚ ሙኣለፍ ይገልጾ ኣሎ ማለት እዩ። جواز التوكيل في الشراء። ሕጂ ጠብዓን እቶም ዑለማ ካብዚ ኣያት እዚ ኩሉ ግዜ ኢልና እስቲንባጥ ክገብሩ ከለዉ ወይ ሕክም ከውፅኡ እንከለዉ ይገልፁልና ማለት እዮም። ንኣብነት ሕጂ ካብዚ ኣያ እዚ እንታይ ሕክም ኣውፂኦም ማለት እዮም? ሓደ ሰብ ብውክልና ገይሩ ክገዝእ ከም ዝኽእል፣ ጀዋዝ ኣተውኪል ፊ ሽራእ። ንኣብነት እከለ እዚ ግዝኣለይ ኢልካ ንሓደ ሰብ ክትውክሎ ከም ትኽእል ሸርዒ ከም ዝፈቐዶ ካብዚ ኣያ እዚ ተረዲኦም ማለት እዮም። ኣውፂኦም ከዓ እዚ ሕክም እዚ ጃኢዝ ከም ምዃኑ ነጊሮምና እቶም ዑለማእ። ወተውኪል ፊ ሽራእ ጃኢዝ፣ ያዕኒ ወኪልካ ሰብ ንክገዝአልካ ጃኢዝ ምዃኑ ማለት እዩ። ወፊል በይዕ ጃኢዝ፣ ክትሸይጥ እውን ሰብ ክሸጠልካ እውን ጃኢዝ ኣይደን። ፈኢነ ረሱል ሰለላሁ ዐለይሂ ወሰለም፣ ረሱል ሰለላሁ ዐለይሂ ወሰለም እኮ ወከለ ኣሐድ ሰሓባ ኣን የሽተሪ ለሁ ኡድሕያ ወኣዕጣሁ ዲናራን። ረሱል ሰለላሁ ዐለይሂ ወሰለም ሲ ንሓደ ሰሓቢ ወኪልዎ እዚ ናይ ኣድሕያ ናይ ሓጅ ዝሕረድ ንኸገዝአሉ ዲናር፣ 1 ዲናር ሂብዎ ማለት እዩ። ወቃል እሽተሪ ኣድሕያ፣ ግዝኣለይ ኢኻ ኣድሕያ ኢልዎ። ፈሽተራ ሻተይን፣ ክልተ በጊዕ ገዚኡ መፂኡ ማለት እዩ። ብዲናር፣ ብ1 ዲናር ሲ ክልተ በጊዕ ገዚኡ መፂኡ። ثم باع إحداهما بدينار፣ ነታ ሓንቲ ከዓኒ ብ1 ዲናር ሸይጥዋ። ፈረጀዐ ብሻት ወዲናር። ደሓር ናብ ረሱል ሰለላሁ ዐለይሂ ወሰለም እንታይ መፂኡ? ሓንቲ በጊዕን 1 ዲናርን ሒዙሉ መፂኡ። ፈደዓ ለሁ ነቢይ ሰለላሁ ዐለይሂ ወሰለም ኣን ዩባሪክ ላሁ ለሁ ፊ በይዕሂ። ረሱል ሰለላሁ ዐለይሂ ወሰለም ከዓ ዱዓ ገይሩሉ፣ እቲ መሸጥኡስ ረቢ ክባረኸሉ ዱዓ ገይሩሉ። ፈካነ ለው እሽተራ ቱራበን ለረቢሐ ፊህ። ያዕኒ ሓመድ እኳ ተዝገዝኣሉ ነይሩ፣ ዱዓ ስለ ዝገበረሉ ረሱል ሰለላሁ ዐለይሂ ወሰለም ምኸሰበ ነይሩ ማለት እዩ። ولذلك عن عروة أن النبي صلى الله عليه وسلم أعطاه دينارا يشتري له به شاة، فاشترى له به شاتين، فباع إحداهما بدينار وجاءه بدينار وشاة، فدعا له بالبركة في بيعه، وكان لو اشترى التراب لربح فيه. رواه البخاري كتاب المناقب. እዚ ሓዲስ እዚ ኣብኡ ገሊፅዎ ማለት እዩ። ብዛዕባ እዚ ሰሓቢ እዚ ረሱል ሰለላሁ ዐለይሂ ወሰለም ዱዓ ስለ ዝገበረሉ፣ ወላ ብሓመድ ተዝገዝእ ከማን ምኸሰበ ነይሩ። فكان لو اشترى ترابا፣ ሓመድ ተዝገዝእ ነይሩስ ምኸሰበሉ ነይሩ። وقد أخذ العلماء من هذا الحديث፣ ያዕኒ ዑለማእ ኸዓ ካብዚ ሓዲስ እዚ እንታይ ተረዲኦም ማለት እዮም? أنه يجوز፣ ዑለማእ እንታይ ኢሎም ማለት እዮም? وأخذ العلماء من هذا الحديث أنه يجوز تصرف الفضول، أي يجوز للإنسان أن يتصرف بمال غيره إذا علم أن غيره يرضى بذلك. ያዕኒ ካብዚ ኸዓ ዑለማእ እንታይ ተረዲኦም ማለት እዮም? ሓደ ሰብሲ ብናይ ካልእ ሰብ ገንዘብ እቲ ተሰሩፍ ገይሩ ኣይ ባዕሉ ክንቀሳቀሰሉ ወይ ክጥቀመሉ ከም ዝኽእል እንድሕር እቲ ሓደ ሰብ ሽግር ዘይብሉ እንድሕር ኮይኑ ማለት ሲ፣ ተቃውሞ ዘይብሉ እንድሕር ኮይኑ። ንኣብነት ክልተ ሰብ ኣለዉ። ሕጂ እቲ ሓደ ዓርኩ ናይቲ ሓደ ዓርኩ ገንዘብ ይጥቀመሉ እሞ ቢዝነስ ይገብረሉ ወይ ከምኡ ከምዚ ሕጂ ሸይጡ ረቢሑ የምፀሉ፣ እንድሕር ዘይኹሪ ኮይኑ እቲ በዓል ገንዘብ ማለት እዩ፣ ፀገም የለን። بذلك فهؤلاء وكلوا أحدهم أن يذهب إلى المدينة ويأتي برزق። ሕጂ እዞም መናእሰይ እዚኦም ሸባብ ኣብዚ በዓቲ ዝነበሩ ማለት እዮም፣ ምስ ተስኡ በታ ዝነበረቶም ናይ ቀደም ገንዘብ ማለት እዩ፣ ንዓኣ ንሓዲኦም ሂቦሞ፣ ወኪሎሞ፣ ኪድ ገዚእኻልና፣ ካብቲ ከተማ ገዚእኻልና ርዝቂ ምጻእ ኢሎሞ ማለት እዮም። ثانيا፣ ካልኣይ ከኣ ኢሉ ማለት እዩ፣ في هذا أيضا دليل፣ እዚ ከዓኒ ማስረጃ ይኸውን ኣሎ ማለት። እታ ናይ መጀመርያ ማስረጃ ገሊጽናያ ኢና። ተውኪል ወይ ድማ ውክልና ጌርካ ሰብ ክገዝአልካ ወይ ክሸጠልካ። እዛ ካልኣይቲ ከኣ እንታይ ማለት እያ? دليل أنه لا بأس على الإنسان أن يطلب أطيب الطعام، لقولهم فلينظر أيها أزكى طعاما። ሓደ ሰብ ከኣሲ እስከ ግዝኣለይ ወይ ኣምጽኣለይ፣ ኣነ እየ ዝበለ ጥዑም መግቢ ኢሉ ንኽእዝዝሲ ጃኢዝ ምዃኑ ብእስልምና ወይ ድማ ካብቲ ቁርኣን ዑለማእ ኢሎም እንታይ ኢሎም? ምኽንያቱ እዚኦም መናእሰይ እንታይ ኢሎም? ኪድ እንካ ካብቲ ከተማ ኸድካሲ فلينظر أيها أزكى طعاما፣ እቲ ዝበለጸ ወይ እቲ ዝጠዓመ መግቢ ኣምጽኣልና ግዝኣልና ስለ ዝበሉ፣ ካብዚ ኸኣ እንታይ ተረዲእና ማስረጃ ማለት እዩ? ሓደ ሰብ ጥዑም መግቢ ሃቡኒ ኢሉ ንኽእዝዝ፣ ንኽሓትት ሽግር ከም ዘየለ ማለት እዩ፣ ሸርዒ ከም ዝፈቕደሉ። لا بأس على الإنسان أن يطلب أطيب الطعام لقولهم فلينظر أيها أزكى طعاما. ثالثا፣ መበል ሳልሳይ ደሊል ከኣ فيه دليل أيضا على ضعف يعني قول الفقهاء أنه لا يصح الوصف بالأفعل أي لا يجوز أن يصف المبيع بأنه أطيب كل شيء، فلا تقول أبيع عليك برا أفضل ما يكون، لأنه ما من طيب إلا وفوقه أطيب منه، ولكن يقال هذا يرجع إلى العرف، فأطيب يعني في ذلك الوقت وفي ذلك المكان. وهل من السنة ما يشهد لطلب الأزكى من الطعام؟ نعم، وذلك أن النبي صلى الله عليه وسلم أقر الصحابة الذين باعوا التمر الرديء بتمر جيد ليطعم النبي صلى الله عليه وسلم منه، ولم ينههم عن هذا. وما قال هذا ترفه، اتركوا طلب الأطيب، فالإنسان قد فتح الله له في أن يختار الأطيب من الطعام أو الشراب أو المساكن أو الثياب أو المراكب، ما دام الله قد أعطاه القدرة على ذلك فلا يلام. ሕጂ እዚኣ ኸኣ እንታይ ማለት እያ? እታ ሳልሰይቲ ብዛዕባ እዞም ፉቃሃእ ወይ ዑለማእ እንታይ ኢሎም ማለት እዮም? أنه لا يصح፣ ያኒ ንሓደ ነገር ክትገልጾሲ እቲ ዝጠዓመ ክትብል ኣይትኽእልን፣ ምኽንያቱ ካብኡ ዝጠዓመ ንላዕሊ ስለ ዘሎ ማለት እዩ። እቲ ዝጸበቐ ክትብል ኣይትኽእልን፣ ካብኡ ዝጸበቐ ንላዕሊ ስለ ዘሎ። ስለዚ እንታይ ማለት እዩ? እዚ ኸኣ እንታይ ኢሎም? ካብቲ ናብቲ ዑርፍ ይምለስ ማለት እዩ። ዑርፍ ከኣ እቲ ኣብቲ ተለመደ ኣብቲ ሕብረተሰብ ወይ ኣብቲ ዘሎ ባህሊ ናብኡ ይምለስ ማለት እዩ። ፈኣጥየብ ኢሉ ማለት እዩ። ሕጂ ንሳቶም እቶም መናእሰይ ፈኣጥየብ ክሓቱ ከለዉ ኣብቲ እዋን እቲ ናሃቶም ዝነበረ እዮም ሓቲቶም። ያዕኒ ፊ ዛሊከ ልወቅት፣ ኣብቲ ግዜኦም ኣብቲ ዘማኖም ጥዑም ዝበሃል ዝነበረ ኣብዚ እዋን ጥዑም ክኸውን ኣይክእልን፣ ወይ ድማ ናይ ቀደም ወሃከዛ። ኩሉ ዋሕድ ሲ ኣብ በቦትኡን ኣብ ገግዚኡን ጥዑም ዝበሃል በቲ ናይቲ ዝተለመደ እዋንን ቦታን። ንኣብነት በብየዓዱ፣ ሕጂ ኣብ ኣሜሪካ ጥዑም ዝበሃል ኣብ ዓዲ እንግሊዝ ጥዑም ኣይከውንን ይኽእል። ኣብ ዓዲ እንግሊዝ ጥዑም ዝበሃል ኣብ ስዊድን ጥዑም ኣይኮነን። ኣብ ስዊድን ጥዑም ዝበሃል ኣብ ዓድና ጥዑም፣ ወሃከዛ። ያዕኒ ይፈላለ እዩ፣ ካብ ዓድን ናብ ዓድን፣ ካብ ቦታን ናብ ቦታን፣ ካብ ግዜን ናብ ግዜን ይፈላለ ማለት እዩ። ስለዚ ወሃል ሚነ ሱና፣ ምን ሱና ድዩ ሓደ ሰብሲ ዝጠዓመ ንኽሓትት፣ ንኽበልዕ፣ ወይ ዝበለጸ ንኽክደን፣ ዝበለጸ ክቕመጥሲ ፍቑድ ድዩ? ወይ ያዕኒ ይሰምሓልና ድዩ? የስማሕ፣ እቲ ዲንሲ ፈቒዱልና ድዩ ማለት እዩ። ወሊዛሊክ እንታይ ኢሎም? ነዓም፣ ይፍቀድ እዩ። ምኽንያቱ ረሱል ሰለላሁ ዐለይሂ ወሰለም ኣቀረ ሰሓባ፣ ሰሓባ እንታይ ኢሎም? እንታይ ገይሮም? ተምሪሲ፣ ሕመቕ ዝበለ ተምሪሲ ብጽቡቕ ተምሪ፣ ያዕኒ ባዑ ተምሪ ረዲእ፣ ሕማቕ ተምሪ ረዲእ ዝኾነ ሸይጦም ብተምሪ ጀይድ፣ ያዕኒ ብጽቡቕ ተምሪ ማለት እዩ፣ ብዝሓሸ። ምኽንያቱ ንረሱል ሰለላሁ ዐለይሂ ወሰለም መታን ንኽበልዕ ካብኡ ካብቲ ዝበለጸ ኢሎም ማለት እዮም። እዚ ከኣ እዚ ሓዲስ እዚ ይገልጸልና በርዱ። عن أبي سعيد الخدري رضي الله عنه قال جاء بلال إلى النبي صلى الله عليه وسلم بتمر برني، فقال له النبي صلى الله عليه وسلم: من أين هذا؟ قال بلال: كان عندنا تمر رديء، فبعت منه صاعين بصاع لنطعم النبي صلى الله عليه وسلم. فقال النبي صلى الله عليه وسلم عند ذلك: أواه، أواه، عين الربا، عين الربا، لا تفعل، ولكن إذا أردت أن تشتري فبع التمر ببيع آخر ثم اشتري. متفق عليه. ስለዚ ረሱል ሰለላሁ ዐለይሂ ወሰለም ከመይ ገይሩ ከምዚ ገዝእን ከም ዝሸይጥን ገሊጹሉ ብዛ ሓዲስ እዚ ማለት እዩ። ግን ኣይከልከሎምን። ወለም የንሃሆም፣ ያዕኒ እቲ ሕማቕ ተምርን ብዝሓሸ ተምሪ ንኽሸጡን ኣይከልከሎምን። ወቃል ሃዛ፣ ገሊኦም ዑለማ እንታይ ኢሎም ከዓ ተረፉህ ማለት እዩ። ያዕኒ እትርኩ ጠለብ ኣጥየብ፣ ያዕኒ ገሊኦም ዑለማ ኢሎም ማለት እቲ ዝጠዓመ ምብላዕ ወይ እቲ ዝጸበቐ ምኽዳን እዚስ ተረፉህ እዩ፣ ካብ መጠን ንላዕሊ፣ ያዕኒ ካብ መጠን ንላዕሊ ምግባር ማለት እዩ ኢሎም ማለት እዩ ዑለማ። ግን እንድሕር ረቢ ፈቲሑሉ ሓደ ሰብ ግን፣ እትርኩ ጠለብ ኣልኣጥየብ ኢሎም፣ ፈልኢንሳን ቀድ ፈተሐ ላሁ ለሁ ፊ ኣን የኽታር። እንድሕር ረቢ ልዓለሚን ፈቲሑሉስ ብዙሕ ርዝቂ ብዙሕ እንታእሽሙ ተሂብዎስ፣ ንኽመርጽ ከም ድላዩስ ኣይኽልክሎን እዩ። ወላ ምብላዕ ይኹን፣ ወላ ምስታይ ይኹን፣ ወላ ኣብ መነባብራ ገዛ ይኹን፣ ወላ ኣብ ክዳን ይኹን፣ ወላ ኣብ መኪና ይኹን፣ ዝስቀሎ ማለት እዩ ትራንስፖርት። መዳም ኣላህ ስብሓን ወተዓላ ቀድ ኣዕጣሁ ልቁድራ ዓላ ዛሊክ፣ እንድሕር ቁድራ ረቢ ሂብዎሲ ክጥቀም ከም ዝኽእል። ሕጂ ካብዚ ኣያት እዚ ዑለማ ንእግሪ መንገዶም ዝተፈላለየ ኣሕካም ገሊጾምልና ማለት እዩ። ስለዚ ፈልየእቲኩም ብሪዝቅን ሚንሁ፣ ያዕኒ የሽተሪ ወየእቲ ብሂ፣ ፈጀመዑ ብተውኪል በይነ ሽራእ ወልእሕዳር። ሕጂ እዚኦም እንታይ ኢሎም ማለት እዮም? فليأتكم برزق منه፣ እሱ ሒዙሎም ንክመፅእ መግቢ ኩላቶም ተሰማሚዖም ማለት እዮም። ያዕኒ يشتري፣ ገዚኡ ክመፅእ በተን ገንዘብ፣ ድሕሪኡ ሒዞም መግቢ ከዓ ጥዑም መግቢ ሒዙ ንክመፅእ። بالتوكيل بين الشراء والإحضار፣ ገዚኡስ ንከምፅኣሎም ተሰማሚዖም ማለት እዮም። ዳሕራይ እንታይ ኢሎም ማለት እዮም? ዳሕራይ وليتلطف ولا يشعرن بكم أحدا، أي يتعامل بخفة لئلا يشعر بهم فيؤذون، لا يشعر، يعني يشعر بهم فيؤذون. وهذا يعني أنهم ظنوا أنهم لم يلبثوا إلا قليلا، ثم عللوا هذا أي الأمر بالتلطف والنهي عن الإشعار بقولهم إنهم إن يظهروا عليكم يرجموكم أو يعيدوكم في ملتهم ولم تفلحوا إذن أبدا. ሕጂ እንታይ ማለት እዩ? እንታይ ኢሎም ማለት እዮም? وليتلطف ولا يشعرن بكم أحدا፣ ያዕኒ ቀስ ኢልካ ኪድ ኢሎም። ክትገዝእ ከለኻስ ቀስ ኢልካ ኪድ። ሕጂ እሶም እንታይ እዩ ተረዲእዎም? ቁሩብ እዋን ስለ ዝገበሩ ስለ ዝመሰሎም እንታይ ኢሎም ማለት እዮም? እንድሕር ፈሊጦም ኣበይ ከም ዘለና፣ ምሽ ካብቶም ህዝቢ እዮም ሃዲሞም ከይዶም፣ ሽርክ ስለ ዝገብሩ ነበሩ፣ ስለ ዘይኣምኑ ነበሩ፣ ካብኣቶም ምሽ ርሒቖም። ሕጂ እሶም እንታይ ተረዲእዎም? ቁሩብ እዋን ዝገበሩ መሲልዎም፣ በል ክትገዝአልና ትኸይድ መግቢ ከለኻሲ ተጠንቂቕካ ቀስ ኢልካ ከይድካ ኣምፅኣልና። ምኽንያቱ እንድሕር ፈሊጦም ኣብዚ ከም ዘለና እንተፈሊጦምሲ ክኣዝዩና እዮም፣ ወይ ብእምኒ ገይሮም ክቐትሉና እዮም፣ ብእምኒ ደርብዮም ማለት እዮም፣ ወይ ድማ ናብቲ ናቶም እምነት ክመልሱና ክፍትኑ እዮም። ስለዚ ንሕና ከዓ ኣይንዕወትን ኢና። إنهم إن يظهروا عليكم يرجموكم أو يعيدوكم في ملتهم ولن تفلحوا إذن أبدا، أي أنهم لابد أنهم أن يقتلونكم أو يردونكم على أعقابكم بعد إيمانكم ማለት ሲ ወይ ክቐትልኹም እዮም ወይ ድማ ካብቲ ዝነበርኩሞ ኢማን ናብቲ ኩፍሪ ክመልስኹም እዮም። ولن تفلحوا إذن أبدا، أي إذا عدتم في ملتهم أبدا. في هذا دليل على أخذ الحذر من الأعداء بكل وسيلة إلا الوسائل المحرمة فإنها محرمة لا يجوز أن يقع الإنسان فيها. ሕጂ እንታይ እዩ ዘርእየና ማለት እዩ? ዑለማእ ካብዚ ተበጊሶም ከዓ እንታይ ኢሎም? ምኽንያቱ ሓደ ሰብሲ ካብቲ ኢማን ዝነበረ ናብተኖም ናይ ናሃታቶም ሚላ ወይ ናብቲ ኩፍሪ ዝነበርዎ ሰብ ክምለስሲ ፈላሕ የብሉን፣ ክሳራ። ولن تفلحوا إذن أبدا ማለት أي إذا عدتم في ملتهم፣ ናብቲ ናቶም ዝነበርዎ እንድሕር ተመሊሶምሲ ፈላሕ ኣይገብሩን ኣይዕወቱን እዮም ማለት እዮም። ولذلك እዚ ደሊል እዚ ከዓ እንታይ ማለት እዩ? ሓደ ሰብ ካብቶም ፀላእቱ ክጥንቀቕ ከም ዘለዎ ብኩሉ መንገዲ ማለት እዩ። بكل وسيلة إلا الوسائل المحرمة፣ ኢላ ሙሓረም ዝኾነ መንገዲ እንድሕር ኮይኑ ግን፣ ጠብዓን ረቢ ዝሓረሞ መንገዲ ክንጥቀም ኣይፍቀደናን እዩ። لأنه ኣብ እስልምና እንታይ እዩ? الغاية لا تبرر الوسيلة ይብሉ ዑለማ። ያዕኒ ሃደፍ፣ ንኣብነት ዓላማ ኣለካ። መሰለን ንኣብነት ሓደ ሰብ ፅቡቕ ነገር ክገብር ደልዩሲ፣ ሕጂ ነዚ ፅቡቕ ነገር ብሓራም መንገዲ ገይሩ ክበፅሖ ይደሊ፣ ኣይፍቀድን እዩ። ናይ ግድን እቲ መንገዲ ብምሉኡ ሓላል መንገዲ ክኸውን ኣለዎ፣ ዓሻን እቲ ሓላል መንገዲ ክረክብ ማለት እዩ። ስለዚ እቲ ወሲላ ማለት እቲ ንጥቀመሉ መሳራርያታት ሲ ወይ መሳርሕታት ረቢ ዝፈትዎ፣ ረቢ ዝፈቀዶ፣ ሸርዒ ዝፈቀዶ ክኸውን ኣለዎ። ንኣብነት ረብል ዓለሚን ተሰደቁ ኢሉና። ሕጂ ክስደቅ ከሎ ሰብ ካብቲ ሓላል ገንዘቡ ዘምፅኦ እዩ ደኣ ክስደቅ ዘለዎ እምበር፣ ንኣብነት ክስደቅ ስለ ዝደለየስ ከይዱ ካብ ባንኪ ክሰርቕ እሞ፣ ንኣብነት ካብ ባንኪ ሰሪቐሲ ክሰደቃ ከውፅእ ወይ ድማ ንመሳኪን ክሕግዝ ክብል ኣይክእልን እዩ። ንምንታይ? ኣስለን እቲ ምስራቅ ኣብ እስልምና ሓራም እዩ። እቲ ሃደፍ ናቱ ፅቡቅ እዩ፣ ክሕግዝ መሳኪን፣ ሰደቃ ከውፅእ ሓሳቡ ፅቡቅ እዩ፣ ምሽ? ግን ከይዱ ብስርቂ ገይሩ ንክህቦም ግን ኣይፍቀድን እዩ። እንታይ ደኣ ካብቲ ዘለዎ ገንዘብ፣ ዝሰርሖ ገንዘብ፣ ሰሪሑ ሓላል ዘምፅኦ ከውፅእ ይፍቀዱ። ለኣኑ ኣስለን እቲ ምስራቅ ሓራም ስለ ዝኾነ፣ ነቲ ሓላል መንገዲ ብሓራም መንገዲ ክትበፅሖ ኣይትኽእልን ኢኻ። ስለዚ ኩሉ ወሲላ፣ ኩሉ መንገዲ ፀላእትና፣ ፀላእቱ ሓደ ሰብ ናብ ዲኑ፣ ናብቲ ኩፍር ንኸይእትዎ ይፅዕር ማለት እዩ፣ በቲ ሓላል መንገዲ፣ በቲ ረቢ ዘይሓረሞ ማለት እዩ። ስለዚ بكل وسيلة إلا الوسائل المحرمة فإنها محرمة لا يجوز أن يقع الإنسان فيها. ስለዚ ኣላህ ስብሓን ወተዓላ ብከምዚ መንገዲ ዓይነት ንፅቡቅ ንክትሰርሕ ወይ ድማ ንኸይሪ ክትሰርሕ በቲ ተፈቀደ መንገዲ እዩ ጥራይ ፈቂዱልና እምበር ብካልእ መንገዲ ኣይፈቀደልናን ማለት እዩ። ስለዚ እዞም መናእሰይ እዚኦም ከዓ እቲ ኣሕካም፣ ተፈላለየ ኣሕካም ዑለማእ ዝገለጹልና ካብታ ተሲኦም ስጋብ ነቲ ምስኦም ዝነበረ ልኢኾሞ ናበይ? ናብ ሹቕ። ኣብ ሹቕ ከይዱ ከዓ ነቲ ዝጠዓመ መግቢ ከምጽኣሎም፣ እቲ መግቢ ምምጻእ ንባዕሉ ከዓ እቲ ብዛዕባ መሸጣን ውክልና ንክገዝአልካን ተፈላለየ ኣሕካም ገሊጾምልና ማለት እዩ። ላኪን እዞም መናእሰይ እዚኦም መጠረሽትኡ እንታይ ይኾኑ ማለት እዮም? ኣላህ ስብሓን ወተዓላ ይገልጸልና፣ وكذلك أعثرنا عليهم ليعلموا أن وعد الله حق وأن الساعة لا ريب فيها إذ يتنازعون بينهم أمرهم فقالوا ابنوا عليهم بنيانا ربهم أعلم بهم قال الذين غلبوا على أمرهم لنتخذن عليهم مسجدا. وقوله تعالى: وكذلك أعثرنا عليهم، يعني مثل بعثهم من نومهم، فإن الله أعثر عليهم، يعني اطلع عليهم قومهم. ስለዚ ኣላህ ስብሓን ወተዓላ ليعلموا أن وعد الله حق ክብል ከሎ أطلع عليهم قومهم، ያዕኒ ናብቶም ህዝቡ ከም ዝረኣይዎም ማለት እዩ። ليعلموا أن وعد الله حق። እዚ ትርጉም እዚ ኸኣ ኢሎም፣ إما أن المعنى بقيام الساعة الذي كان ينكره هؤلاء፣ ወይ እቶም ዝኽሕድዎ ዝነበሩ ብዛዕባ ቅያም ሳዓ ወይ የውም ልቅያማ ማለት እዩ፣ هؤلاء፣ أو لأن الله تعالى ينجي المؤمنين፣ ወይ ድማ ኣላህ ስብሓን ወተዓላ ነቶም ኢማነኛታት ዝኾኑ ካብቶም ኩፋር ከም ዘድሕኖም ይገልጽ ኣሎ ማለት እዩ። لأن هؤلاء السبعة፣ እዞም ሸውዓተ መናእሰይ እዚኦም ረብል ዓለሚን ኣድሒንዎም ካብዞም ኡማ ዓዚማ تقاتلهم وتنهاهم عن التوحيد። ብሙሉእ ህዝቢ እቲ ዓዲ ነዞም ሸውዓተ ሰባት መናእሰይ እዚኦም ተዋጊኦሞም፣ ከልኪሎሞም፣ ተውሒድ ንኸይገብሩ፣ ብሓደ ረቢ ንኸይኣምኑ፣ ሽርክ ክገብሩ ደልዮም ምስኦም ተቢሎም ማለት እዮም፣ ተባኢሶም ማለት እዮም። ولذلك ገዲፎሞም ከይዶም። ሸውዓተ መናእሰያት ማለት እዮም። ስለዚ ክልተ ማዕና እዩ ዘለዎ ማለት እዩ። إما أن المعنى بقيام الساعة ማለት እዩ፣ يوم القيامة الذي كان ينكره هؤلاء፣ ይኽሕድዎ ስለ ዝነበሩ እዞም ህዝቢ እዚኦም ቅያማ የለን ስለ ዝብሉ ነበሩ፣ ኣላህ ስብሓን ወተዓላ ከዓ ንኸርእዮም ክኸውን ይኽእል። أو لأن الله تعالى ينجي المؤمنين፣ ወይ ድማ ኣላህ ስብሓን ወተዓላ ነቶም ኢማነኛታት ባዕሉ ከም ዝሓፍዞም፣ ከም ዘንስሮም፣ ከም ዘዕውቶም ንኸርኢ ማለት እዩ። እዚኦም መናእሰይ እዚኦም ሸውዓተ እዚኦም። ولذلك ኣላህ ስብሓን ወተዓላ ኣድሒንዎም ማለት እዩ። وأن الساعة لا ريب فيها፣ الساعة ማለት أي قيام الساعة ማለት እዩ፣ يوم القيامة። لا ريب فيها ድማ ምንም ጥርጥር የብላን። ከምዚ ኣላህ ስብሓን ወተዓላ ኣብ ሱረት ኣልበቀራ لا ريب فيها ኢሉ ዝገለጸልና ነቲ ኪታብ ማለት እዩ። ألف لام ميم ذلك الكتاب لا ريب فيه፣ لا ريب فيه ነቲ ቁርኣን ማለት እዩ፣ ጥርጥር ዘይብሉ ማለት እዩ፣ ከላሙላህ ስብሓን ወተዓላ። ኣብዚ ከዓኒ ምንም ጥርጥር ዘይብሉ ማለት እዩ። በዚኣቶም እቲኣ ሳዓ የውም ልቅያማ እሳቶም ዝኸሓድዋ لا ريب فيها፣ ያዕኒ ጥርጥር أي لا شك واقعة لا محالة። የውም ልቅያማ ሲ ብዘይ ጥርጣሬ ከም ዝመጽእ፣ ከም ንሪኦ፣ ብዓይንና ከም ንሪኦ ኣላህ ስብሓን ወተዓላ ይገልጽ ማለት እዩ። إذ يتنازعون بينهم أمرهم، يعني متعلقة بأعثرنا وأعثرنا عليهم። ኣላህ ስብሓን ወተዓላ ምሽ ከምኡ ኢሉ وأعثرنا عليهم፣ يعني وكذلك أعثرنا عليهم ማለት ሲ ብዛዕባ ኣያታ ጉዳይ متعلقة بأعثرنا، أعثرنا عليهم حتى تنازعوا أمرهم بينهم፣ يعني ምክንያቱ እክትላፍ ኮይኖም ማለት እዮም። تنازعوا فيما بينهم ماذا نفعل بهم፣ ምስ ረኣይዎም እቶም ህዝቢ ማለት እዮም፣ እንታይ ክንገብሮም ኢሎም ሲ ኩሎም ተፈላለየ ሓሳብ መፅዩ ማለት እዩ። تنازع ማለት እክትላፍ ክኸውን ከሎ እንታይ ኢሎም ማለት እዮም፣ أنتركهم أم ماذا نصنع بهم፣ ክንገድፎም ዶ ከም ዘለዎ ወላ እንታይ ክንገብሮም ኢሎም ማለት እዮም። فقالوا ابنوا عليهم بنيانا፣ እንታይ ኢሎም ገሊኦም፣ እስከ ሓደ ነገር ሲ ህንፃ ንህነፀሎም ኣብ ልዕሊኦም ማለት እዮም። يعني ابنوا عليهم بنيانا حتى يكون أثرا من الآثار وحماية لهم። ነዚኣቶም ሲ ኣወለን ከም ምልክት ክፀንሕ ማለት እዩ። ካልኣይ ድማ ሒማያ፣ ያዕኒ ንዕኦም ንኽከላኸለሎም ንግበረሎም ኢሎም ማለት እዩ። ምክንያቱ እዞም ሰብ እዚኦም እንታይ ኮይኖም ማለት እዮም? ربهم أعلم بهم ኢሎም ማለት እዩ። ኣላህ ስብሓን ወተዓላ ያዕኒ توقفوا في أمرهم كيف يعني ምኽንያቱ ኣይተረድኦምን ከመይ ገይሮም እዮም እዞም ሰብ እዚኦም ሲ 300 سنة و9 سنين 309 ዓመት ሲ ደቂሶም ኣይበልዑ ኣይሰትዩ እሞ ኣካሎም ኣይቕየር ከምዛ ዝነበርዋ ካብ መጀመርያ ሲ ከመይ ገይሮም ጸኒሖም? ያዕኒ ዓብዪ ሙዕጅዛ ብጣዕሚ ተኣምር ክትሓስቦ ከለኻ ያዕኒ ስብሓንላህ። ላኪን ليس على الله يعني بعسير። ኣላህ ስብሓን ወተዓላ ኣደም ዓለይሂ ሰላም ካብ ሓመድ ካብ ዜሮ ዝኸለቆ፣ ዒሳ ዓለይሂ ሰላም ብዘይ ኣቦ ዝኸለቆ፣ ካልእ ነገር ክንደይ ሰማይን መሬትን ዝኸለቆ ጎይታ እዚ ከምዚ ንዓኣቶም ምግባር ከማን ምንም ዝገርም ኣይኮነን። ላኪን ንዘይኣምን ግን ጠብዓን ዓብዪ ሙዕጅዛ እዩ፣ ተኣምር እዩ። ንዓና ከማን ዓብዪ ትምህርቲ ማለት እዩ። እኑ ኣላህ ስብሓን ወተዓላ ንበኒ ኣደም ገሊኡ ሰብ ክጠራጠር ይኽእል፣ ሓንሳ ሓንሳ ክውስውስ እውን ሰብ ይኽእል። በይኑ በይን ነፍሱ ምስ ነፍሱ ሲ ክጠራጠር ይኽእል። ከመይ ጌርና ኢና እሞ ካብ ሞት ክንትስእ ወይ ገለ ሸይጣን ከወስውሶ ይኽእል። ወሊዛሊክ ኣላህ ስብሓን ወተዓላ ተፈላለየ ምሳሌ ኣምፂኡልና ማለት እዩ። መታን ንሕና እውን የቂን ክህልወና፣ ያዕኒ ርግፀኛታት ንኽንከውን እኑ የውም ልቅያማ ከም ዘሎ፣ ባዕት ከም ዘሎ፣ ሞይትና ኣላህ ስብሓን ወተዓላ እንኳን ስጋብ ባዕት የውም ልቅያማ ግደፍዎ፣ ኣብታ ቀብሪ እቱ ምስ በልና ከማን ከይተረፈ ሰብ ቀቢሩ እኳ ክትከይድ ከሎ እቲ እግሮም ስጉምቲ ዝገብርሎ ማለት እዩ፣ ቀርዒ ኒዓል ትሰምዖ ኢኻ ክትስእ፣ ያዕኒ ዓላጡል ሩሕካ ይምለስ ማለት እዩ ኣብቲ ቀብሪ። ስብሓንላህ። ወሊዛሊክ ንሕና ሰብ ሞይቱ ኢልና ግን ንበኪ ንሓዝን እንታይ ሽሙ ንኸውን፣ ጠብዓን ጠቢዒ ንሓዝን፣ ላኪን ኣይርድአናን እዩ እኑ ኣብታ ቀብሪ ከይዱ ሩሑ ክትምለስ ከም ምዃና ወላ ኣይነጋናዝቦን። ብዙሕ ግዜ ወላ ንፈልጥ ከም ማዕሉማ ንፈልጥ እንዲና፣ ላኪን ሕጂ እኮ እዚ ሰብ እዚ ኣትዩ ኣብታ ቀብሪ ሲ ሩሑ ክትምለስ እያ እሞ ክሕተት እዩ፣ ከመይ ኮን ክኸውን እዩ ኢልናስ ብዙሕ ኣይንመራመርን። ስብሓንላህ። ወሊዛሊክ ኣብ ቀብሪ ክኣቱ ሰብ እንከሎ ብጣዕሚ እዩ ብዙሕ ዱዓ ዘድልዮ። ያዕኒ ሰብ ኩሉ ሰብ ዱዓ ያዕኒ ረቢ ይሰህለሉ፣ ረቢ ቀሊል ሕቶ ይግበረሉ፣ ረቢ ልዓለሚን ፅቡቕ ይቀበሎ ኢልካ ኣብታ እዋን ናይ ብሕልፊ ኣብ ቀብሪ ክኣቱ ከሎ ብኽያት ገዲፍካ ዱዓ ክግበር ከሎ እዩ ዝበለፀ። ወሊዛሊክ እቲ ባዕት እቲ የውም ልቅያማ እቲ ካብ ህይወት ሞይትካ ምትስኡሲ ነቲ ኢማነኛ ሓቂቃ ምዃኑ እዩ ዝገልፀልና ዘሎ። እዚኦም ግን እዞም ህዝቢ እዚኦም ግን ኣይኣምኑን ነይሮም። قال الذين غلبوا على أمرهم وهم أمراؤهم እቲኦም ኡመራእ ናቶም ወይ እቶም ሓለፍቲ ዝነበሩ ማለት እዩ። እንታይ ኢሎም? لنتخذن عليهم مسجدا። እንታይ ኢሎም? ከክንዲ እቲ ህንፃ ንገብሮ ሲ መስጊድ ንስራሓሎም፣ መስገዲ። بدلا أن نبني بنيانا نحوطهم بها ونسترهم به ولا يكون لهم أثر። ካብ ከምኡ ንገብር ሲ ካብ ህንፃ ሃኒፅና ምልክት ንገድፈሎም ሲ መስጊድ ንስገደሉ፣ መስገዲ ንስራሓሎም። لنتخذن عليهم مسجدا ኢሎም ማለት እዮም። እዚኦም መን እዮም? እቶም ኡመራእ ማለት እዮም። أي لنجعلن عليهم مسجدا نتخذه مصلى። ሕጂ እቲ መስጊድ እዚ ከዓ እሳቶም ዘለዎ እዞም ሸውዓተ መናእሰይ ምስ ከልቦም ማለት እዩ መስገዲ ንክኸውን። والظاهر أنهم فعلوا لأن القائل هم الأمراء الذين لهم الغلبة። ይመስለኒ ከዓ ኢሉ እዚ ሙኣልፍ ማለት እዩ ገይሮሞ እዮም፣ መስጊድ ሰሪሖምሎም እዮም። ንምንታይ? እቶም ከምኡ በሃልቲ እቶም ኡመራ እዮም። ስለዚ ኣሚር እንተኮይኑ ናይ ግድን ተኣዛዛ እዩ ክግበር እዩ እቲ ስራሕ እሱ ማለት እዩ። ولذلك هذا الفعل ንኣብነት መስጊድ ኣብ ልዕሊ ዝኾነ ነቢ ይኹን ወላ ካልእ ይኹን ቀብሪ ምስራሕ መስጊድ ማለት እዩ ኣብ እስልምና መፂኡ ከዓ ኮምፕሊትሊ ሓሪምዎ ማለት እዩ። ያዕኒ ብጣዕሚ ፅሉእ ገይርዎ ማለት እዩ። هذا الفعل اتخاذ المساجد على القبور من وسائل الشرك لأنه ሓደ ካብቲ ሽርክ እዩ። ሕጂ ንኣብነት ኣብ ተፈላለየ ዓዲ እስላም ኣሎ ቀብሪ ዘለዎ መስጊድ ገይሮምሉ ማለት እዮም። እዚ ከዓ ካብቲ ወሳኢል ሽርክ እዩ። ሽርክ ከዓ ረቢ ፀሊእዎ እዩ፣ ኣይፍቀደናን እዩ ሽርክ ክንገብር። وقد جاءت شريعتنا بمحاربته። እስልምና ከዓ ብጣዕሚ ነዚ ጉዳይ እዚ ተቃዊምዎ፣ ሓሪብዎ ማለት እዩ፣ ተዋጊእዎ ማለት እዩ። حتى أن النبي صلى الله عليه وسلم حتى ረሱል صلى الله عليه وسلم እንታይ ኢሉ? قال وهو في سياق الموت ያዕኒ ኣብ في سياق الموت እንዳሃለዎ ማለት እዩ እንታይ ኢሉ? لعنة الله على اليهود والنصارى اتخذوا قبور أنبيائهم مساجد ኢሉ ማለት እዩ። يحذر ما صنعوا ያዕኒ ረሱል صلى الله عليه وسلم ሲ እዚኦም የሁድ በኒ እስራኤል ማለት ወዚኦም ነሳራ ከዓ እንታይ ገይሮም ሲ ናይ ናሃቶም ኣንብያታት ሲ ቀብሪ ናሃቶም ሲ መስጊድ ገይሮምሉ ማለት እዩ። ስለዚ ሉዒኑ፣ ላዕና፣ ያኒ ላዕነቱላሂ ዓለ ልየሁድ፣ ያኒ የሁድን ነሳራን ሲ ረቢ ልዒንዎም። ላዕነቱላህ ማለት ከዓ ካብ ናይ ረቢ ራሕማ ምውፃእ ማለት እዩ። ወሊዛሊክ እዚ ከዓ ንዓና ረሱል ሰለላሁ ዐለይሂ ወሰለም ከጠንቅቐና ደልዩ ኣብ ዝኾነ መስጊድ ዝበሃል ቀብሪ ክንሰርሕ ከም ዘይግብኣና፣ መስጊድ እንድሕር ቀብሪ ኣለዎ ኮይኑ ኣብኡ ክንሰግድ እውን ኣይግብኣናን እዩ። ዝኾነ መስጊድ ናይ ዝኾነ ይኹን ሰብ፣ ላ ናይ ነቢ ወላ ናይ ሰሓቢ ወላ ናይ ሳልሒን ወላ ናይ ኣውልያ ወላ ናይ ዝኾነ መስጊድ ክስራሕ ኣብ ሓደ ቀብሪ፣ ቀብሪ ቀብሪ እዩ። ቀብሪ ኣብ ቀብሪ ክቕበር ኣለዎ። መስጊድ ግን ነፃ ማንም ዝሞተ ብትሕቲኡ ክግበር የብሉን። ሓታ ረሱል ሰለላሁ ዐለይሂ ወሰለም መስጅድ ናይ መዲና ክሰርሖ ከሎ ቀደም እቲ መጀመርያ ኣብቲ ቦታ ዝነበረ ሓታ መቃብር ዝነበረ ፍሒሮም ኣልዒሎም፣ መጀመርያ መስጊድ ማለት እዩ ክሰርሕዎ ከለዉ ኣልጊሶም ኣፀቢቖም ታእሽሙ ገይሮም እቲ መቃብር። ጠብዓን ኣብ ዝኾነ ቦታ መቃብር ፍሒርካ ናብ ካልእ ቦታ ዝውሰድ ይግበር እዩ። ካብቲ መስጊድ ኣብ ልዕሊኡ ትሰርሕ ንዕኡ ኣልዒልካ ቀብሪ ምዃኑ ተሪፉ ማለት እዩ። እቶም ተቐቢሮም ዝነበሩ ናብ ካልእ ቦታ ይቀየሩ ማለት እዮም። ወሊዛሊክ ክስራሕ ይኽእል መስጊድ። ኣማ ኣብ ልዕሊ ቀብሪ ዘለዎ ቦታ ግን መስጊድ ክንሰርሕ እስልምና ሓሪምዎ እዩ። ወሊዛሊክ እዞም ናይዞም መናእሰይ ሸውዓተ መናእሰይ እዚኦም ከዓኒ ኣብ ቀጻሊ ጅምዓት ነስኣል ኣላህ ስብሓን ወተዓላ ዕምርን ጥዕናን ረቢ ይሃበና ንክንቅጽሎ። ወሰለ ላሁ ዓላ ሰይድና ሙሓመድን ወዓላ ኣሊሂ ወሳሕቢሂ ኣጅማዒን። ወሰላሙ ዓለይኩም ወራሕመቱላሂ ወበረካቱ።